ኣቦ፣ ንስኻ ሓያል ኢኻ። ኣነ ግን እንድዒ ደኺመ እየ መስለኒ። ቃላትካ ዘይሕኮር ዓቐብ ኮይኑኒ። ዘረባኻ ማዕረ ክንደይ ከቢድ ምዃኑ ዝሰምዖ የእዛን ጥራይ እየን ዝፈልጦ። የእዛነይ ድማ ኣመና ከቢድወን። ቃላትካ ከም ሓያል ነጎዳ ኣብ ውሽጠይ መቓልሕ ይመልስ ኣሎ። ኣቦ፣ ዘውጻኻለይ ሽም ከም ሽም ዘይኮነስ ትርጉማ እየ ተረዲኤ። ትርጉም ምርዳእን ምዃንን ግን ይፈላለ እዩ። ምስ ንውሓት ግዜ እምነት ክዓርቕ ምዃኑ ኣሚንካ ብእምነት ኢልካ ከም ዘውጻኻለይ ኣይስሕቶን እየ። እዚ ግዜ ግን እምነቶም ንዘዕረቑ ጥራይ ምቁር ኮይኑ፣ ንሶም ጥራይ እዮም ዝስሕቑ ዘለዉ። ዝኣመነ ግን ይጥዕሞ የለን። ብዘይ ሓቂ ቀዲሙ ዝሰሓቐ ድሒሩ እዩ ዝበኪ። ብሓቂ ቀዲሙ ዝነብዕ ድሒሩ ግን ኣብ ሰሓቕ ጥራይ እዩ ዝነብር ዝበልካንስ ይመጽእ ዶ ይኸውን ኣቦ? እምበር እምነትስ ዕርቃና እያ ወጺኣ ዘላ። ጥዑይ ጉልባብ ስኢና።